ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ብዛዕባ ህሉው ኩነታት ዞባና ኣመልኪቱ ዝተዋህበ መግለጺታትን ትንታኔታትን ኣለና። መጀመርታ ግን ኣርእስታቱ። ብናሽናል ኢኣር ኢንተረስት ቀይሕ ባሕርን ጂኦፖለቲካን ኣብ ትሕቲ ዝብል ኣርእስቲ ዝወጸ ሰፊሕ ትንተና። ንስምምዕ ኢትዮጵያን ሶማሊላንድን ኣመልኪቱ ብዛዕባ ኢትዮጵያ ዝተዋህበ መግለጺ። ስምምዕ ኢትዮጵያን ሶማሊላንድን ንጎረባብቲ ሃገራት ብኸመይ ክጸልዎ ንኽእል? ኢጋድ ዝሞተ ዞባዊ መጋበርያ ውድብ ምዃኑ ዳግም ዘረጋገጸሉ ህሞት ካልኦትን ዝብሉ ሒዝና መጺናኩም ኣለና። ሰናይ ምክትታል። ንቀይሕ ባሕርን ጂኦፖለቲካዊ ኩነታቱን ኣመልኪቱ ብናሽናል ኢኣር ኢንተረስት ዝወጸ ትንተና። ንቀይሕ ባሕሪ ዝምልከቱ ዝተሓላለኹ ተርእዮታት ኣብ ዝኽሰትሉ ዘለዉ ህሞት፣ መንግስቲ ኤርትራ ሓድሽ ሞገተ የብሉን። ኣብ 2019 ዘቕረቦም ክልተን ሓደን ወረቓቕቲ ንመሰረተ ሰረተ እምነትን ፖሊሲታትን መንግስቲ ኤርትራ ዝገልጽ እዮም። ጂኦ ስትራቴጂካዊ ኣገዳስነት ቀይሕ ባሕሪ ከም ኣህጉራዊ ማያዊ መስመር ብኡ ዝሓልፍ ብዝሒ መራኽብን ዓይነትን ዋጋን ናይቲ ጽዕነትን ሓደ ካብ መርኣያታት ደርማስነቱ እዩ። ኣብቲ ንቀይሕ ባሕሪ ዝሓቕፉ ዞባ ዘሎ ናይ ነዳድን ካልእን ማዕድናዊ ጸጋታትን ኮነ ባህርያዊ ሃብትታት ንስትራቴጂያዊ ኣገዳስነት እቲ ባሕሪ ዘዕዘዝ ካልእ ረቋሒ እዩ። ዞባውን ዓለማውን ናይ ዕብለላን ምግባትን ጥሙሓትን ኣጀንዳታትን ዘኸተሉ ቁርቁስን ተወሳኺ ጂኦፖለቲካዊ ማዕዶ ይህቦ። ኤርትራን ህዝባን ቀይሕ ባሕርን ካብ ጥንቲ ክሳብ ሎሚ፣ ካብ ቅድሚ መግዛእቲ 19 ክፍለ ዘመን ኤርትራን ገማግማን ኣካል ናይ ዝገፍሐ መንጠርያ ቁራዕ ወይ መልቲንግ ፖት ስልጣኔታት ምንባሩ ዝፍለጥ እዩ። ኤርትራ ቀይሕ ማለት ምዃኑ መግዛእቲ ኢጣልያ ነታ ባቢኤል ኢምበርጦርያ ምብራቕ ኣፍሪቃ ዝሓረያ መሬት ኤርትራ ኢሉ ምስማዩ ሃንደበት ኣይነበረን። ድሕሪ ካልኣይ ዓለማዊ ኹናት ብኣሜሪካ ዝምራሕ ኪዳን ዓለማዊ ናይ ዕብለላን ጽልዋን ስትራቴጂ ረብሓታቱ ኣብ ዝሓረየሉ፣ እስራኤል፣ ኢራን፣ ኢትዮጵያ ከም ቀንዲ ዓምድታት ኣብ ማእከላይ ምብራቕ ቀይሕ ባሕርን ኪንኡን ብጊላነት ስርዓት ኢትዮጵያ ክቆጻጸር ስለ ዝመረጸ፣ ኤርትራ ንስትራቴጂያዊ ረብሓታትና ኣይተገልግልን እያ ኢሉ እዩ። ናይ ፍርቂ ዘመን ኲናትን ቅልውላውን ዘንቀለ ኣብቲ ምዕርነት ናይ ቀይሕ ባሕሪ ግምት ወይ ሚዛን ዕዙዝ እዩ ነይሩ። ናይቲ ሶቭየት ሕብረት ዝምራሕ ዝነበረ ኪዳን ናይ ጽልዋን ዕብለላን ውጥን ጸወታ ወይ ዝሑል ኲናት ኣብ ቀይሕ ባሕርን ቀርኒ ኣፍሪቃን ዝተቆራቆስሉ ታሪኽ ካልኣይ ገጽ ናይ ሓደ ዝንቡዕ ሞጎት እዩ ነይሩ። ድሕሪ ናጽነት ኤርትራ ከም መቐጸልታ ናይ 50 ዓመታት ተጻብኦ ናይ ሓንሽ ፈጠራ ግጭት ባሕራዊ ዶብ ብናይ ኤርትራን የመንን ናይ ዶብ ዘይምፍላጥ ምስሓብ ኣይነበረን። ሓንሽ ንልዑላዊ እጀታ የመን ኣስጊርካ ኤርትራ ኣብ ግዝኣታዊ ማያት የመን ዓሳ ክትገፍፍ ዘፍቅድ ዝተዋህበ ብይን ካልእ ሕጋዊ ፍሕሶ እዩ ነይሩ። ድሕሪ ናይ ሓንሽ ተመሳሳሊ ናይ ባድመ ሕንቅል ሕንቅሊታይ እውን ካብቲ ዝበለየ ውጥን ጸወታ ዝረሓቐ ኣይነበረን። ኪንዮ ምሕሳም ፍርዳዊ ውሳኔ ባድመን ርግጸት ልዕልና ሕግን ንኤርትራ ዕረፍቲ ምኽላእ ምእንቲ ናይ ጅቡቲ ግጭት ዶብ ምብጋስን ናብ ባሕራዊ ግጭት ምሕዋሉን እውን ሓድሽ ምህዞ ኣይነበረን። ምስናይ ኣብ ኢትዮጵያ ተኸሲቱ ኣሎ ዝበሃል እረማን ዕርቂ ሰላም ኢትዮጵያን ኤርትራን ተስፋ ርግኣት ንምብርዓን ዝህቀን ዘሎ ጸወታታት እውን ሓድሽን ዘገርምን ክኸውን ኣይክእልን። በዞም ክብ ኢሎም ብኣሕጽሮት ተዘርዚሮም ዘለዉ ጭብጥታት ጉዳያት ቀይሕ ባሕሪ ንኤርትራን ህዝባን ሓድሽ መለበሚ ዘድልዮ ጉዳይ ኣይኮነን ክበሃል ይከኣል። ሰረታዊ መትከላትን ኣተሓሕዛ ሰላምን ርግኣትን ቀይሕ ባሕሪ፣ ተማእዛዝነት ንልዕልና ሕግን ኣህጉራዊ ሕግን ብዘይ ኲናት፣ ልዕላውነት ህዝብታትን ሃገራቶምን ብዝኾነ ምስምስ ዘይምጉሳይ፣ ስግኣታት ሰላምን ርግኣትን ቀይሕ ባሕሪ ምልላይን ብውድዓውነት ምኽታልን ወይ ድርኺት ሞቲቬሽን ምትእትታው፣ ኣጀንዳ እዋናዊ ሓበሬታ ናይ ስውርን ቅሉዕን ንጥፈታት ብዘላቕነት ምምስራሕ፣ ዓለማውያን ሓይልታት ብዝርዝር ኣሜሪካ፣ ሩስያ፣ ቻይና፣ ጃፓን ወዘተረፈ፣ ዞባውያን ጎብለላት ኢራን፣ ቱርኪ፣ እስራኤል፣ ሽበራ፣ ቀርሰንቲ፣ ኣፍለስቲ ሰባት፣ ዘይሕጋውያን ነጋዶ ኣጽዋር፣ ነጋዶ ሓሽሽ፣ በከልቲ ከባቢ፣ መሰረት ወድዓዊ ምክትታልን ሓበሬታን መርሃ ጎደናን ስትራቴጂን ውጥንን ምሓዝ፣ ነቲ ስትራቴጂን ውጥንን ምስ ጎደባዊ ፖሊሲታት ኤርትራ ተመላላእነት ምሃቡ፣ ኣውራተን ኣብ ተኣፋፊ ክፋል ናይቲ ባሕርን ላቒባታትን ዘለዋ ሃገራት ናይ ባዕለን ልኡላዊ ብቑዕ ትካላት ምክልኻልን ጸጥታን ብሓፈሻ ዘይነዓቕ ሓይሊ ባሕሪ ከኣ ብፍሉይ ክህልወን ከም ግድነት፣ ሶማልያ ካብ ናይ 30 ዓመታት ጃላነትን ቅልውላውን ወጺኡ ናቶ ብቑዕ ትካላት ክሃንጽ ዝኾነ መተካእታ ወይ ሰብስቲትዩት ክወገድን ከይሕሰብን፣ ናይ የመን ተመሳሳሊ ከም ናይ ሶማል፣ ጅቡቲ ካብ ግልያነት ኣሳሳይነት ወጺኣ ናታ ሃገራዊ ትካላት ክትሃንጽን ክትውንንን፣ ኤርትራ ናታ ብቑዕ ትካላት ክትሃንጽን ክትውንንን፣ ስዑድያ ብዘለዋ ብልጫታት ኣብ ምሕቡር ጻዕሪ ኣበርክቶ ክትገብር፣ ኩለን ክብ ኢለን ተጠቒሰን ዘለዋ ንምምዕባል ናይ ሓባር መረዳእታ ክጸምዳን ናይ ሓባር ሜካኒዝም ዝፈጥር ሕጋዊ ባይታ ኣዋዲደን ኣብ ፈጽሚ ወይ ኮሚትመንት ክኣትዋን፣ ኩለን ክብ ኢለን ተጠቒሰን ዘለዋ ሓባራዊ ጸጋታተን ተመላሊኡ ሲነርጂ ዝፈጥርሉ ኣወሃሃዲ እዝን ቁጽጽርን ሓበሬታ ምልቕቓሕ፣ ሓባራዊ ልምምዳት ወዘተ ክምስርታ፣ ኩለን ክብ ኢለን ተጠቒሰን ዘለዋ ብሓባር ልዕሊ ዓቕመን ንዝኾነ ወይ ናይ ወጻኢ ምትሕግጋዝ ኣብ ዘድልዮ ተልእኾ ወይ ዕማም ብሓባር ብዝሰማማዓሉ መሰረት ምስ ፈቓደኛነት ናይ ምትሕብባር ባይታ ፈጢረን ክሰርሓ፣ ናብዚ ደረጃ ብቕዓትን ምትሕብባርን ንምብጻሕ ኣዝዩ ከቢድን ግዜን ዕቱብ ዘይሕለል ጻዕርን ከም ዝሓትት ምግንዛብ፣ ኤርትራ ካብዚ መሰረታዊ መትከላትን ኣሰራርሓን ወጻኢ ብታህዋኽ ወይ ምድፍፋእ ኣብ ዝኾነ ቀንጠብጠብ ክትኣቱ ሕርያ የብላን። ካብ መጣቖሲ መኣድታት ምሕያብ ከኣ ክስርሓሉ ዝጸንሐን ዝግባእን ናይ ታሪኽ ሕርያ እዩ። ኣብዚ ተሃዋሲ ዞባ ሰላምን ርግኣትን ንጡፍ ሃገራዊ ህንጸት ተዛማዲ ልምዓታዊ ምንቅስቓስ ኣንጊሳ ንመንገዲ ጥዕና ዘገም ኢላ እትጓዓዝ ኤርትራ፣ ተቋሻሹ ሃገራውያን መጺኹምና ኣለኹም፣ ስርዓት ሓዙ። ወይ ደኣ እቲ ንቕሓት ዝብል ኣምር ንስለ ስያሜ ኢና ነኮማስዖ ኔርና እምበር፣ ንቕሓት ሓቂ ይዛረብ ኣለኹ ብዘስምዕ ተገቲርካ ዓጀውጀው ምባል ኣይኮነን። ሓደ ዜጋ ዓቕምታቱ ብዘየገድስ፣ ኣብ ርእሲ እዚ ኣብ ላዕሊ ጠቒስናዮ ዘለና መንገዲ ጥዕና፣ ብኸመይ ሃጓፋት ይውትፍ ኮነ ተወሳኺ ሃገራዊ ዓቕምታት ይፈጥር ክሓስብ ክኽእል ኣለዎ። ኣይኮነን ግን፣ ከም ሃገርን ህዝብን ሰላምካ ዓቂብካ ምንባር ዘይከኣለ ህዝብታት፣ ርሑቕ ከይከድካ ኣብ ጎረባብትና ጽቡቕ ኣብነት ኣሎ እሞ፣ ስርዓት ንሓዝ ምባል ጌጋ ኣይኮነን። ህዝብን መንግስትን ሓላፍነት ኣሰኪሙ፣ ኣብ ኤምባሲታትን ሚሽናትን ዝመደቦም ኣካላት ብቓልዕን ስምዒታውን መንገዲ ሓመድ ትገብርዎም፣ እዚ እውን ኣይጠቅምን እዩ። መግለጺ ስልጡን ፖለቲካ ባህሊ ክኸውን ድማ ኣይክእልን እዩ። ንስኹም እውን ስርዓት ሓዙ። ህዝቢ ሕቶታት ክህልዎ ንቡር እዩ። ዘተሓታትት ኩነታት ስለ ዝተፈጥረ ዘይኮነ ግን ግድነት እዩ ሓደ ጥዑይ ህዝቢ ኩሉ ግዜ ሓታትን መርማርን ክኸውን። ንሕቶታት ህዝቢ ኮነ ካብ ተሓታትነት ንምህዳም ዝግበር ስዉር ይኹን ግሁድ ወፈራ ጸለመን ታህዲድን ብዝኾነ ይኹን ወገን እንተላይ ናይ መንግስቲ ኣካላት ኢና ንብል ኣብቲ ትሕቲ ዝኾነ ይኹን ኩነታት ተቐባልነት የብሉን። ንድሕነትን ረብሓን ሓፋሽ ክንብል ዋላ ንነብስና ምቅላዕን ምፍራድን ፖለቲካዊ ውድቀት ዘይኮነ ልቦና እዩ። ብፍላይ ብልሽውና ኣብ መንጎ ኣካላት መንግስቲ ብቐጥታ ንውድቀት ህዝብን ሃገርን እዩ ዘቃልዕ። ሕቶታት ህዝቢ ካብ ስምዒታት ሆይሆይታን ሞብ ጃስቲስ ወጺኡ ምእኩልን ስነ ሞጎታውን ውዱብን መርማርን ህዱእን ትዕግስተኛን ብስነ ፍልጠታዊ መጽናዕትን ጭብጥታትን ዝተደገፈ ዝርዝራዊ ሰነድ ዝተመርኮሰ በዓል ሞያ ሕጊ ዝተወከሰ ወይ ዝተቐለሰ ምስ ዝኸውን፣ ወላ ብልሹው ዓምጻጽን ዓማጽን ኣብ ቅድሚኡ ተገቲሩ ይጽናሕ ዓጋቲ የብሉን። ሰዓሪኡ ጸጋ ነኻዩ፣ ክስራታት ኣውሒዱ ካብ ሓደጋታት የድሕን፣ ልዕልና ሕግን ፍትሕን ኣረጋጊጹ፣ ዋላ ንተሰዓርነት ድዩ ተሓታቲ ድማ ገዚፍ ዓወት እዩ። ከም መንግስቲ ኸኣ ሃገር ኣብ ተዛማዲ ሰላም ዘይኮነት ሚዛን ሓይላ ዘረጋገጸት እውን ክንብል ንኽእል ኢና። ኣብ ሰዓት እዚ ኣብ ቀርኒ ኣፍሪቃ ረቂቕን ተፈራሕን ድሕነታዊ መርበባት፣ ጥሙርን ስጡምን ሓይሊ ምድሪ ምስ ደርማስ ሜካናይዙ፣ ኣድማዒ ሓይሊ ኣየር፣ ከምኡውን ናብ ሓደ ዘሐብን ደረጃ ዝበጽሐ ሓይሊ ባሕሪ ዘለዋ ሃገር ኤርትራ ጥራያ ክትከውን ትኽእል። ነዚ ህልው ደረጃ ብምሕያል ድሕነታዊ መዋቕራትን ወተሃደራዊ ዓቕምታትን ምጉልባትን ዳግመ ውደባን ሰራዊት፣ ከምኡውን ምርግጋጽ ተሳትፎ ህዝቢ ኣብ ቁጠባዊ ልምዓታዊ ወፍርታት ምስ ንድርዖ ሒዝናዮ ዘለና ሚዛን ቀዋምነት ክህልዎ እዩ። ብፍላይ ንዝሰፍሐ ክፋል ህዝቢ ዝሓቁፍ ፊናንሳዊ ማዕከናቱ ከኣ ጸጋታቱ ካብ ኤርትራ ተበጊሱ ንመላእ ምብራቕ ኣፍሪቃን ዞባ ቀይሕ ባሕርን ዘጠቓለለ ቁጠባዊ ምንቅስቓስ ወይ ቁጠባዊ ዞባ ኣብ ውሽጢ ይኹን ደገ ዘሎ ህዝቢ ብዝሰፍሐ ክዓዪ ዘኽእል ምስ ግዜን ሕብረ ቁጠባውን ዓለማዊ ስርዓት ዝኸይድ ትሕተ ቅርጺ ውዳቤታት ኣኽቲትካ ምስራሕ ገዚፍ ሓላፍነት ከም ዘሎ ክንዝንግዕ ኣይግባእን። ኢጋድ ዝሞተ ዞባዊ መጋበርያ ውድብ ምዃኑ ዳግም ዘረጋገጸሉ ህሞት። ፈደራላዊ መንግስቲ ኢትዮጵያ ምስ ሶማሊላንድ ኣትይዎ ዘሎ ንልኡላውነትን መሬታዊ ሓድነትን ሶማልያ ዝጥሕስ ውዕል ስዒቡ ዝተፈላለየ መግለጺታትን ምሕጽንታታትን ይወጽእ ኣሎ። መንግስቲ ግብጽን ቀጠርን ካብተን ብቐጥታ ብመንገዲ መራሕተን ምስ ፕሬዚደንት ሸኽ ሓሰን ማሕሙድ ናይ ቴሌፎን ዝርርብ ዘካየዳ ኮይነን ንልኡላውነትን መሬታዊ ሓድነትን ሶማልያ ዘለወን መርገጺ ኣነጺረን ኣለዋ። ኤውሮጳዊ ሕብረትን ውድብ ዓረብ ሊግን እውን ተመሳሳሊ ኣብ ጉዳይ ሶማልያ ዘለዎም መርገጺ ከነጽሩ ከለዉ፣ ዓረብ ሊግ ነቲ ዝተወስደ ስምምዕ ብትሪ ኮኒኑ። እንተ ዞባዊ ውድብ ኢጋድ ግን ዳግም ዝጠስጠሰ ዞባዊ መጋበርያ ውድብ ምዃኑ ዘነጽር ሰንኮፍ መግለጺ ብምውጽኡ ንህዝብን ሰብ መዝን ሶማልያ ኣቖጢዑ። ቪላ ሶማልያ ብመንገዲ ሚኒስትሪ ጉዳያት ወጻኢታ ነዚ ናይ ኢጋድ መግለጺ ግብረ መልሲ ሂባትሉ ኣላ። ህዝብታት ሶማልያ ነዚ ውዕል ዝቃወም ኣብ ከተማታት ሃርጌስን ሶማሊላንድን ሞቓዲሾን ሰላማዊ ሰልፍታት ከካይዱ ውዒሎም ኣለዉ። በንጻር እዚ ኣብ ኢትዮጵያ ከተማታት ኣዲስ ኣበባ፣ ድሬዳዋ፣ ጅጅጋ እውን ወነንቲ ባሕሪ ኮይንና፣ ባህሩ የኛ ነው ወዘተ ዝብል ጭርሖታት ኣብ ጎደናታት ክጭርሑ ተሰሚዖም ኣለዉ። ህዝባዊ ርክባት መንግስቲ ፈደራል ሎሚ 3 ጥሪ 2024 ኣብ ዘውጽኦ ዝርዝር ሓበሬታ፣ ዘይከምቲ ኣመሓዳሪ ሶማሊላንድ ሙሴ ቢሂ ዓብዲ ኢትዮጵያ ወግዓዊ ኣፍልጦ ሂባትና ዝብል ኣብ መደረኡ ዘስምዖን ኣብቲ መግለጺ እውን ዘጠቓለልዎን ብዕምቆት ክንግምግሞ ተሰማሚዕና ክብል እዩ ለኽቢጡ ዘሎ። ንስምምዕ ኢትዮጵያን ሶማሊላንድን ኣመልኪቱ ብዛዕባ ኢትዮጵያ ዝወፀ መግለጺ። ድሕርቲ መንግስቲ ብልጽግና ምስ ሶማሊላንድ ዝገበሮ ስምምዕ ኣብ ዞባና ሓድሽ ፖለቲካዊ ማዕበል ተቐልቂሉ ኣሎ። በዚ መሰረት መንግስቲ ግብጺ ድሮ ምስ መንግስቲ ሶማል ኣብ ወተሃደራዊ ምትሕግጋዝ ዘተኮረ ስራሕ ምጅማሩ ክፍለጥ ተኻኢሉ ኣሎ። ጸብጻባትና ከም ዝሕብርዎ ዘለዉ ሰራዊት ግብጺ ንሓይልታት ሶማል ከሰልጥንን ክዕልምን ምጅማሩ እቲ ፈኸም ክብል ዝጸንሐ ድጉል ሽግራት ዕርቃኑ ቀሊዑ ንደገ ምውፅኡ የእንፍት ይብል። ሰልፊ ብልጽግና ምስ መሻርክተይ ዝበለን ሃገራት ተጸሚዱ ዝኸዶ ዘሎ ዕውር ፖለቲካዊ ሓዲድ ንህዝቢ ኢትዮጵያ ኣብ ተነጽሎ ይእትዎ ምህላው ብዙሕ ዘማተ ኣይኮነን ይብሉ ዲፕሎማሰኛታት ዞባና። ምስ መንግስቲ ሶማል ፍጹም ተባቲኹ ዘሎ ቀዳማይ ሚኒስትር ኢትዮጵያ ኣቐዲሙ እውን ምስ መንግስቲ ኤርትራ ዝምድና ከባትኾ ዝኽእል ዘረባታት ክፍን ንምጽንሑ ከይጠቐሶ ኣይሓለፈን። ኣብ ሱዳን እውን ምስ ጀነራል ዳጋሎ ብምጽጋዕ ኣንጻር ሰራዊት ሱዳን ክሰርሕ ምጽንሑ ጭቡጥ ሰነዳት ተታሒዞም ይርከቡ። ብዘይካዚ ኣብ ውሽጢ ኢትዮጵያ ማዕለያ ዘይብሎም ጸገማት ፈጢሩ ቁጠባት ሃገር ኣብ ባይታ ኣውዲቕዎ ኣሎ። ብጀካቲ ኣብ ክልል ኣምሓራ ዘካየዶ ዘሎ ቀጻሊ ጎነጽ ስምምዕ ፕሪቶርያ ንኸይትግበር ብምሕንጋድ ህዝቢ ትግራይ ናብ ኣደዳ ድርቅን ዓጸቦን ምቅልዑ ክሕባእ ኣይክእልን። ኣብ መደምደምታ ኣብ ኣፈፌት ሓመድ ድበ ዝርከብ ሰልፊ ብልጽግና ኣብ ስልጣን ናይ ምቕጻል ካብ ዘለዎ ክቱር ድሌት ተበጊሱ ኣብ ውሽጢ ኢትዮጵያ ይኹን ዞባና ንቐጻሊ ግጭታት ባይታ ዘጣጥሑ ምትንኻያት ኣብ ምፍብራኽ ተጸሚዱ ይርከብ። እንተኾነ ንቕሓት ህዝብታት ቀርኒ ኣፍሪቃ ብዓብዪ ድማ ንቕሓት ህዝቢ ኢትዮጵያ ካብ መድረኽ ናብ መድረኽ ኣብ ምብራኽ ስለ ዝርከብ ፖለቲካዊ ጥምዘዛ ወይ ፖለቲካል ዳይቨርሽን ሰልፊ ብልጽግና ፍጹም ከም ዘየዕሽዎ ኣይንማታኣን ይብል እቲ ጸብጻብ። ስምምዕ ኢትዮጵያን ሶማሊላንድን ብጎረባብቲ ሃገራት ከመይ ክረአ ይኽእል? ሶማልያ እታ ንገዛእ ርእሳ ከም ሃገር እትሓስብን ሶማልያ ግን ኣካል ግዝኣት እያ ትብላን ሶማሊላንድ ንኢትዮጵያ ኣፍ ደገ ባሕሪ ክትህባ ምስ ስምምዓ ኣቖጢዕዋ። ከም ግብረ መልሲ እውን እቲ ስምምዕ ዘይሕጋዊ ምዃኑ ብምግላጽ ብትሪ ተቃዊማቶ ኣላ። ሶማልያ ነቲ ኢትዮጵያ ምስ ሶማሊላንድ ዘካየደቶ ሰነድ ስምምዕ ዘለዋ ተቃውሞ ብምግላጽ ኣብ ኢትዮጵያ ዝርከብ ኣምባሳደራ ስሒባቶ። ወሃቢ ቃል መንግስቲ ሶማልያ ነቲ ተግባር ብትሪ ብምቅዋም ተግባራት ኢትዮጵያ ንግዝኣታዊ ሓድነት ሶማልያ ዝግህስ ከም ዝኾነን ሶማሊላንድ ኣካል ሶማልያ ከም ዝኾነትን ገሊጹ። ቀዳማይ ሚኒስተር ሶማልያ ሓምዛ ዓብዲ ባረ ብወገኑ ህዝቢ ሶማል ርግእ ክብል ይጽውዕ፣ ሃገርና ናይ ምክልኻል ሙሉእ ዓቕሚ ከም ዘለና ኸኣ ከረጋግጽ ይፈቱ። ዝኾነ ካብ መሬትና፣ ባሕርናን ኣየርናን ኣይክገሃስን እዩ፣ ብኹሉ ሕጋዊ መዳያት ከኣ ክንከላኸል ኢና። ምስቲ ኣብ ደቡብ ይኹን ኣብ ሰሜን ዘሎ ህዝብና ብምዃን ንሃገርና ከም እንከናኸል ርግጸኛ እየ ኢሉ። ሶማሊላንድ ቅድሚ 30 ዓመት ካብ ሶማልያ ተፈልያ ንገዛእ ርእሳ ከም ልኡላዊት ሃገር እያ ትጽውዕ። እንተኾነ ሕብረት ኣፍሪቃ ይኹን ሕቡራት ሃገራት ከም ሃገር ኣፍልጦ ይሃብዎን። ክሳብ ሕጂ ተፈሊጡ ከም ዘሎ እቲ ኣብ መንጎ ሶማሊላንድን ኢትዮጵያን ተፈሪሙ ዘሎ ሰነድ ስምምዕ ዛጊት ዝኾነ ሕጋውነት ኣይለበሰን። ብዓብዩ ብወገን ሶማሊላንድ ፕሬዚደንት ሶማሊላንድ እኳ እንተፈረመሉ ባይቶ ሶማሊላንድ ነቲ ውዕል ከጽድቕዎ ኣለዎም። ሰብ መዚ ኢትዮጵያ እውን ሙሉእ ስምምዕ ኣብ ዝመጽእ ሓደ ወርሒ ክውዳእ ከም ዝኽእል ንጋዜጠኛታት ሓቢሮም ኣለዉ። እዚ ስምምዕ ብጎረባብቲ ሃገራት ከመይ ክረአ ምድህሳስ እውን ኣገዳሲ እዩ። ኢትዮጵያ ንኢትዮጵያ 20 ኪሎ ሜትር ንውሓት ዘለዎ ኣፍ ደገ ባሕሪ ምርካብ ማለት ዓብዪ ዘይክኸውን ይኽእል እዩ። 95 ሚእታዊት ሰደድን ቀረብን እቲ ሃገር ብጅቡቲ እዩ ዝኣቱን ዝወፅን። ኢትዮጵያ ኣብ ጅቡቲ 31 ኪሎ ሜትር ንውሓት ዘለዎ ወደብ እያ ትጥቀም ዘላ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣቐድም ኣቢሉ ምውናን ኣፍ ደገ ባሕርን ሃገሩ ናይ ሞትን ህይወትን ጉዳይ ምዃኑ ገሊጹ ምንባሩ ዝዝከር እዩ። እቲ ቀዳማይ ሚኒስተር 120 ሚልዮን ህዝቢ ኢትዮጵያ እሱር ጂኦግራፊ ከም ዝኾነ ብምግላጽ እዩ ንሓሳቡ ዘራጉድ። እቲ ቀዳማይ ሚኒስተር ኣብ ጥቅምቲ ነዚ ምስ በለ ካብ ሃገራት ኤርትራ፣ ጅቡትን ሶማልያን ተሪር ግብረ መልሲ ኣስዒቡሉ። ኣብቲ ዞባ እውን ወጥሪ ኸቲሉ እዩ። ሕጂ ኢትዮጵያ ካብ ቃላታ እውን ከም እተነጽሮ ዘላ ኣፍ ደገ ባሕሪ ንጉዳይ ንግዲ ጥራይ ኣይኮነትን ትደልዮ ዘላ። ኢትዮጵያ ንኤርትራ ብሓይሊ ጎቢጣ ሒዛ ኣብ ዝነበረት እዋን ኣብ ወደባት ዓሰብን ባጽዕን ዝዓስከረ ሓይሊ ባሕሪ ነይርዋ እዩ። እንተኾነ ኤርትራ ን30 ዓመታት ብዘካየደቶ ብረታዊ ቃልሲ ኣብ 1991 ነጻ ምስ ወጸት ኢትዮጵያ ናብቲ ቀደም ዝነበረቶ ኣፍ ደገ ባሕርን ሓይሊ ባሕርን ዘይብላ ሃገር ኮይና ኢትዮጵያ ንምንታይ እያ ንሓይሊ ባሕሪ ዳግማይ ክትምስርቶ ትደሊ ዘላ? ኣምባሳደር ኣሜሪካ ኣብ ኢትዮጵያ ነበር ዴቪድ ሺን ቀንዲ ዕላማ ናይቲ ኢትዮጵያ ምስ ሶማሊላንድ ዝፈረመቶ ውዑል ሰነድ ኣብ ቀይሕ ባሕሪ ወይ ኣብ ወሽመጥ ዓደን ሓይሊ ባሕሪ ንምትካል ከም ዝኾነ እዩ ዝገልጽ። እቲ ኣምባሳደር ምስ ቢቢሲ ኣብ ዘካየዶ ቃለ መሕተት ሶማሊላንድ ንኢትዮጵያ 20 ኪሎ ሜትር ንውሓት ዘለዎ ገምገም ባሕሪ ከም እትህባን ኢትዮጵያ ኸኣ ነዚ ኣብ መዓላ ከም እተውዕሎን ብወግዒ ሓቢራ ኣላ። ወይ እውን ሶማሊላንድ ነቲ ኣዝዩ ኣገዳሲ ዝኾነ ወደብ በርበራ ንሰደድን ቀረብን ክትጥቀመሉ ንኢትዮጵያ ከተፍቅደላ ትኽእል እያ። እንተኾነ ነዚ ኢትዮጵያ ኣብ ቀዳማይ ደረጃ ትሰርዖ ዕላማ ኣይመስለንን። ኢትዮጵያ ቀንዲ ዕላማ ሓይሊ ባሕሪ ንምትካል ኮይኑ እዩ ዝስምዓኒ ይብል። ሚቸል ሹርኪን ዝተባህለ ኣባል ባይቶ ኣትላንቲክ ከኣ፣ ኢትዮጵያ ነቲ ሓደጋ ቀሚራ'ያ ኣትያቶ ዘላ። ኢትዮጵያ ክቱር ድሌት ኣፍደገ ባሕሪ ኣለዋ። ናብ ሶማሊላንድ ምባላ ከኣ ምስ ኤርትራ ኣብ ኲናት ካብ ምእታው ዝሓሸ ኣማራጺ እዩ። ብተወሳኺ ንሶማሊላንድ ኢትዮጵያ ከም ሃገር ብወግዒ ትፈልጣ ስለ ዘላ ረብሓ እዩ። እንተኾነ እዚ ከኣ ምስቲ ንሶማሊላንድ ኣካለያ ትብላ ሶማልያ ናብ ምስሕሓብ ከእትዋ ይኽእል እዩ። ንኢትዮጵያ ግን ብኹሉ ሸነኹ ርኢኻ ካብ ኤርትራ ካብ ዝመጽኣ ሓደጋ፣ እቲ ካብ ሶማልያ ዝመጽኣ ሓደጋ ይቐልል ይብል። ብወገን ሶማልያኸ ከመይ ይረአ? ብዙሓት ፖለቲከኛታት፣ ሶማልያ ነቲ ኣብ መንጎ ኢትዮጵያን ሶማሊላንድን ዝተበጽሐ ስምምዕ ንመላእ ቀርኒ ኣፍሪቃ ናብ ቅልውላው ክሸምም ዝኽእል ሓደገኛ ስጉምቲ ከም ዝኾነ ብምግላጽ ይኹንንዎ ኣለዉ። ፍሉይ ልኡኽ ሶማልያ ኣብ ሶማሊላንድ ዓብደልከሪም ሓሰን ጉለድ፣ እቲ ውዕል ሰነድ ዓለምለኻዊ ሕግታት ዝጠሓሰ ከም ዝኾነ እዩ ዝገልጽ። ፕሬዚደንት ሶማልያ ነበር መሓመድ ዓብደላ ፋርማጂ ኣብ ፌስቡክ ኣብ ዝዘርግሖ ጽሑፍ፣ እቲ ኢትዮጵያ ብስስዐ ካብ ሪፓብሊክ ሶማልያ መሬትን ባሕርን ንምርካብ ዝገበረቶ ስምምዕ፣ ነቲ ክመጽእ ዝኽእል ሓደጋ ዘየመዛዘነን ንናጽነትን ሓድነትን ሃገርን ዝግህስ እዩ ኢሉ። ቀዳማይ ሚኒስተር ሶማልያ ነበር መሓመድ ሑሴን ሮብለ ብወገኑ፣ ነቲ ስምምዕ ብምቅዋም ኣብ ፌስቡክ ኣብ ዝዘርግሖ ጽሑፍ፣ እቲ ብመንግስቲ ኢትዮጵያ ዝተወስደ ስጉምቲ ዘገርምን ዘጣዕስን እዩ፣ ንመሬታዊ ሓድነት ዝግህስን ኣብ መላእ ቀርኒ ኣፍሪቃ ህውከት ዘስዕብን እዩ ኢሉ። መሓመድ ሙባረክ ዝተባህለ ኣቦ ወንበር ኢንስቲትዩት ሂራል ብወገኑ፣ እቲ ስምምዕ ኣብ ቀርኒ ኣፍሪቃ ከምጽኦ ዝኽእል ክፍተት ናይ ጸጥታ ከም ዘሎ ይገልጽ። ኣሽሓት ወታደራት ኢትዮጵያ ኣብ ዶብ ሶማልያ ከም ዘለዉ ብምግላጽ፣ ርክብ ኢትዮጵያን ሶማልያን እንተሓሽኪሩ፣ ኢትዮጵያ ሰራዊታ ካብ ሶማልያ ክትስሕብ ከም እትኽእልን፣ በዚ ኸኣ ጸጥታ ሶማልያን ብሓፈሻ ኸኣ ቀርኒ ኣፍሪቃን ናብ ዝኸፍአ ደረጃ ክዓርግ ከም ዝኽእል የረድእ። መሓመድ ሙባረክ፣ ኣብይ ኣሕመድ ንኣዋርሕ ኢትዮጵያ ኣፍደገ ባሕሪ ክትረክብ ከም ዝኾነት ክገልጽ ጸኒሑ እዩ። እቲ ስምምዕ ከኣ ነዚ ንኽገብር ዝሕግዞ እዩ። ኣብ ሰላምን ጸጥታን እዚ ዞባ ከኸትሎ ዝኽእል ዝኾነ ይኹን ብዘየገድስ፣ ንሱ ኩሉ ነገር ክገብር ከም ዝኽእል እዩ ዝርድኣኒ ይብል። ብወገን ኬንያ፣ ኬንያ ሓንቲ ካብተን ኢትዮጵያ ወደብ ንኽትረክብ ክትዛተያ ዝጸንሐት ሃገር እያ። ኣብ ነሓሰ 2023 ሰብ መዚ ኢትዮጵያ ናብ ኬንያ ብምብጻሕ ኣብ ወደባዊት ከተማ ላሙ ዑደት ኣካይዶም ነይሮም። ላሙ መበገሲ ናይተን ሃገራት ኢትዮጵያ፣ ደቡብ ሱዳንን ኬንያን ከራኽብ ዝተወጠነ ላፕሴት ዝተባህለ ፕሮጀክት እያ። ኢትዮጵያ ብጅቡቲ ካብ እተእትዎ ነቲ 15 ሚእታዊት ናይ ቀረብን ሰደድን ብመንገዲ ላሞ ከተእቱን ከተውጽእን ሓሳብ ከም ዘለዋ ጸብጻብ ባንኪ ዓለም ይገልጽ። ስለዚ ኢትዮጵያ ምስ ሶማሊላንድ ዝኣተወቶ ውዕል ኣብ ተግባር እንተተሰጋጊሩ፣ ኬንያ ካብ ኢትዮጵያ ክትረኽቦ ትኽእል ዝነበረት መኽሰብ ክትስእኖ እያ። ከም ውጽኢቱ ንወደብ ላሙ ንምስፋሕ ዝነበራ ውጥን ንግዚኡ ክብርዕን ይኽእል እዩ። ኬንያ ኣብ 2020 ንፕሬዚደንት ሶማሊላንድ ሙሴ ቢሂ ምስ ተቐበለቶ፣ ሶማልያ ምስ ኬንያ ዘለዋ ርክብ ኣቋሪጻቶ። ኬንያ ንሙሴ ቢሂ ከም ኣብ ትሕቲ ሶማልያ ትርከብ ክልላዊ ፕሬዚደንት ከም እትሓስቦ እኳ እንተገለጸት፣ ኣብ ርእሰ ከተማ ሶማሊላንድ ዝኾነት ሃርጌሳ ግን ልክዕ ከም ኢትዮጵያ ቆንስል ኣለዋ። ግብጺ ኣብ ቀይሕ ባሕሪ ቀንዲ ቀላሲ ሓይሊ ዘለዋ ሃገር ግብጺ እያ። እዛ ሃገር ኣብ ቀይሕ ባሕሪ ሸሞንተ ንንግዳዊ መዓላ ዝውዕል፣ ሓሙሽተ ከኣ ንነዳዲ ዕደናን ንኣገልግሎት ቱሪዝምን ዘገልግል ወደባት ኣለዋ። ኣብይ ኣሕመድ ብተደጋጋሚ ኣፍደገ ባሕሪ ከም ዘድልዮ ክዛረብ ምስ ጀመረ፣ ኣቓልቦ ግብጺ ክስሕብ ክኢሉ እዩ። ንሱ ጉዳይ ህላወ ኣፍደገ ባሕሪ ንኢትዮጵያ ናይ ሞትን ህይወትን ከም ዝኾነ እዩ ዝገልጽ። ተንተንቲ፣ ግብጺ ነቲ ጥሙሕ ኣፍደገ ባሕሪ ካብ ምህናጽ ዓቢ ግድብ ህዳሴ ፈልያ ከም ዘይትርእዮ እዮም ዝገልጹ። ኣብ 1929 ዝተበጽሐ ስምምዕ ጉዳይ ፈለግ ኒል ዝለዓለ ብጽሒቱ ንግብጽን ንሱዳንን እዩ ዝህብ። እንተኾነ፣ ኢትዮጵያ ንዓቢ ግድብ ህዳሴ ድሕሪ ምህናጻ፣ ኣብ ጉዳይ ምምላእን ምፍሳስን እቲ ዓቢ ሓደጋ ኣብ ውድእ ስምምዕ ክበጽሓ ኣይከኣላን ዘለዋ። ኢትዮጵያ ብመንገዲ ሶማሊላንድ ኣፍደገ ባሕሪ እንተረኺባ፣ ወላ ብማዕዶ ይኹን ንማያዊ ኣካል ጅቡቲ፣ ኤርትራ፣ ሱዳንን ሓሊፉ ምስ ግብጺ ዘራኽብ መስመር ክህልዋ እዩ። ጅቡቲ፣ እዛ ብመሬት ምስ ኤርትራ፣ ኢትዮጵያን ሶማልያን እትዳወብ ንእሽተይ ሃገር፣ ቀንዲ መስመር መተሓላላፊ ካብን ናብን መስመር ስወጽን ባብ ኤል መንደብን እያ። ወደባታ ቀንዲ ምንጪ ቁጠባኣ ኮይኑ፣ ንህዝባ እውን ብዙሕ ዕድላት ስራሕ ይፈጥረሉ እዩ። እዛ 95 ሚእታዊት ሰደድን ቀረብን ኢትዮጵያ ዝመሓላለፈላ ጅቡቲ፣ ኢትዮጵያ ብሶማሊላንድ ወደብ ክትጥቀም እንተጀሚራ፣ ኣብ ቁጠባኣ ዓቢ ሃስያ ከውርደላ ከም ዝኽእል እዩ ዝግመት። ቻይና። ቻይና ብጂኦግራፊያዊ ኣቀማምጣ ካብ ሶማሊላንድን ኢትዮጵያን ኣዝያ ዝረሓቐት ትኹን እምበር፣ በዚ ውዕል ዘይትጽሎ ኣይኮነትን። ሶማሊላንድ ካብታ ቻይና ከም ኣካል ግዝኣታ እትሓስባ ታይዋን ሓገዝ ዝግበረላ እዩ። ቻይና ኸኣ ከም ግብረ መልሲ ነታ ንሶማሊላንድ ከም ኣካል ግዝኣታ እትሓስባ ሶማልያ ሓገዛታ ተበርክት እያ። ታይዋንን ሶማሊላንድን ተመሳሳሊ ፖለቲካዊ ጸገማት እዩ ዘለወን። ታይዋን ብቻይና፣ ሶማሊላንድ ብሶማልያ። ክልቲኤን ብዓለም ከም ሃገር ኣፍልጦ ኣይተዋህበንን። ንሓድሕደን ብምድግጋፍ ከኣ ክልቲኤን ታይዋን ኣብ ሶማሊላንድ፣ ሶማሊላንድ ኣብ ታይዋን ኣምባሳደራት ኣለወን። ግብጺ ኣብ ጎኒ እታ ምስ ኢትዮጵያ ትዋጠጥ ዘላ ሶማልያ ምዃና ገሊጻ። ፕሬዚደንት ግብጺ ዓብደልፋታሕ ኣልሲሲ ሃገሩ ነታ ምስ ኢትዮጵያ ኣብ ወጥሪ ኣትያ ዘላ ሶማልያ ከም እትድግፍ ገሊጹ። እምበኣርከስ ዝኸበርኩም ተኸታተልትና፣ ናይ ሎማዓንቲ መደብና ኣብዚ ይፍጸም። ሓደሽቲ ዜናታትን ትንታኔታትን መግለጺታትን ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።